ኲናት፣ ህልቂ፣ ስቕታ፣ ሱዳን ትደሚ ኣላ። ዓለም ድማ በቃ ትዕዘብ እያ ዘላ። ኣብዚ ናይ ሎሚ ቪድዮ መን ነቲ ግጭት ኣበጊሱ፣ ብኸመይ ናብ ጅምላዊ ቅትለት ተቐይሩ፣ መን ከ ክሕተት ከም ዘለዎ ክንርኢ ኢና። ቅድሚ ምጅማርና ላይክ፣ ሳብስክራይብ፣ ሼር ምግባር ኣይትሕመቕ። እንድያሞ ኲናት ሱዳን ኣብ 2025 ኣይጀመረን። ንዓሰርታት ዓመታት ኣብ ትሕቲ ባሽር፣ ውግኣት ዳርፉር፣ ምፍጣር ምልሻታትን ጃንጅዊድን፣ ከምኡውን ድሕሪ ሰውራ 2019 ብሓቂ ስልጣን ገዲፉ ዘይፈልጥ ወተሃደራዊ ሓይሊ እዩ ነይሩ። ድሕሪ ውድቀት በሽር ኣብ 2019፣ ወተሃደራዊ ሓይሊ ሱዳን ብዓብደል ፋታሕ ኣልቡርሃን ዝምራሕ፣ ከምኡ እውን ንRSF ወይ ድማ ንኡስ ወተሃደራዊ ሓይሊ ምክልኻል ሱዳን ብመሓመድ ሃሜቲ ዳጋሎ ዝምራሕ፣ ኣብ መሰጋገሪ ኣካላት ዘይምቹእ ምትሕብባር ክገብሩ ገዲድዎም እዩ። እንተኾነ ግን ዝተፈላለየ ናይ ስልጣን መደበራት እዩ ነይርዎም። እዚ ድማ ሓደ ሚሊሻ ናይ በዓል ሃፍቲ ዝተቐየረ ሓይሊ ወርቂ ዘለዎ ዞባዊ ምትእስሳርን ነጻ ትእዛዛታትን የጠቓልል። ክርክር ናይዚኦም ክልተ ወተሃደራዊ ሓይልታት ድማ ንሱዳን ወጥሪ ናይ ቴክኒካዊ ዘይምርድዳእ ከስዕበላ ክኢሉ። ቀንዲ ጠንቂ ናይዚ ዘይምርድዳእ ድማ ናይ ሱዳን ጸጋታትን ጸጥታዊ ሓይልታትን እዩ። ብዕለት 15 ሚያዝያ 2013 ድማ ኣብ ማእከል ካርቱም ኣብ መንጎ እዘን ክልተ ምክልኻል ሰራዊት እተን ብሰንሰለት ትእዛዝ ዝጀመረ ክርክር ናብ ዕሉል ጎንጺ ተቐየረ። ክልቲኦም ወገናት ድማ መዳፍዕ፣ ሓይሊ ኣየርን ሰብ ኣልቦ ነፈርትን መሻርኽቲ ምልሻታትን ኣዋፈሩ። እቲ ኲናት ድማ ካብ ዳርፉርን ኮርዶፋን ሓሊፉ ኣብ ምሉእ ሱዳን፣ ከምኡ እውን ዞባዊ ተዋሳእነት ግዳማዊ ደገፍትን ጎቲቱ ኣብ ልዕሊ ሲቪላት ዝፍጸም ከቢድ ግህሰት ብኣግኡ ጀሚሩ። ብዘይ ኣፈላላይ ተኹሲ፣ ኣብ ልዕሊ ሆስፒታላት መጥቃዕቲ፣ ግዱድ ምምዝባል፣ ከምኡ እውን ኣብ ክልቲኡ ወገን ዝፍጸም ገበናት ኲናት ተሰኒዱ። እዚኦም ገበናት ኣብ ልዕሊ ሲቪላውያን ብለካቲት 2015 ይጅምር። ኣብ ኦምዱርማን ዝርከብ ዕዳጋ ብደብዳብ ተሃሪሙ፣ 56 ሲቪላት ክሞቱ ከለዉ፣ 158 ድማ ቆሲሎም። እዚ RSF ከም ዝተባህለ እዩ ዝግለጽ። ኣስዒቡ፣ ኣብ 15 ለካቲት፣ ሓይልታት RSF ንዓድታት ኣልካድሪስን ኣልከዋትን ካብ 200 ክሳብ ልዕሊ 433 ሲቪላት ቀቲሎም። እዚ ድማ ጉጅለታት እቲ ከባቢ ምጽናት ዓሌት ኢሎም ገሊጾሞ። ካብ ወርሒ ጥሪ 2015 ኣብ ኤልፋሽር ዝርከብ ሆስፒታላት መምሃሪ ኣዴታትን ብሰብ ኣልቦ ነፈርቲ ተሃሪመን ኣስታት 70 ሲቪላት ደቂ ኣንስትዮን ህጻናትን ሰራሕተኛታት ጥዕና ሓዊሱ ሞይቶም። ከምኡ እውን ኣብ ካዱግሊ ደቡብ ኮርዶፋን ዓቂቦም ዝነበሩ ኣብ ዕዳጋ መንበሪ ኣባይትን እታ ከተማ ዝተፈጸመ ደብዳብ ህጻናት ሲቪላት ዝርከብዎም 44 ሰባት ሞይቶም። እዚ ጉዳይ ዓቢ ርእሲ ዜናታት ክኸውን እናተገብኦ፣ ዓለም ለኻዊ ድምጽታት ስምዒት ኣጥፊኦም ክሳብ ሕጂ ብዘሕዝን ምኽንያት በብቑሩብ ይጎድሉ ከም ዘለዉ እዩ ዝፍለጥ። ኣብ ከባቢ 26 ጥቅምቲ 2025 ድማ ሓይልታት RSF ነቲ ቅድሚ ሕጂ ኣብ ዳርፉር ናይ መወዳእታ ዕርዲ SAF ዝነበረት ሰሜን ዳርፉር ሒዞሞ። ድሕሪ ምውሳድ ብኡ ንብኡ ድማ መሰኻኽርን ናይ ቪድዮ መርትዓትን ጅምላዊ ቅትለት፣ ገዛ ናብ ገዛ ዘመተ፣ ሃድን ሲቪላትን ተዘርጊሑ እዩ። ንኽንቀትል ኢና መጺና ኢሎም ኣፎም ኣውጺኦም ዝገበርዎ ውዕለት እዩ። ብዝተፈላለየ ቪድዮታት ተዘርጊሑ፣ ኣብ ዝተፈላለየ ማስ ሜድያታት እውን ዓለም ኣስካሕኪሑ እዩ። ብኡ ንብኡ ድማ ባይቶ ጸጥታ ሕቡራት ሃገራት UN ብህጹጽ ተኣኪበን ነቲ ቅትለት ኮኒኖም ኣደነታዊ ማእሰርቲ ከምኡ እውን ኣብ ኤልፋሽር ብዓሌት ዕላማ ዝገበረ ዓመጽ ከም ዝተገበረ ጠቒሶም፣ ሓላፊ ቀይሕ መስቀል ኣብ ዳርፉር ታሪኽ ይደጋገም ከም ዘሎ ብምግላጽ፣ RSF ንኣልፋሽር ኣብ ዝሓዘሉ እዋን ሚእታት ሲቪልታታትን ዕጡቓት ተዋጋእትን እሞቱ ከም ዘለዉ ገሊጹ። ግን መን እዩ እቲ ቀንዲ ተሓታቲ ናይዚ ኩሉ ቅትለታት? እቲ ቀዳማይ ተሓታቲ RSF እዩ። ኤልፋሽር ብዙሓት ቅትለታትን ብሓዘን ዝተሃሰዩ ቪድዮታትን መጥቃዕቲ ሆስፒታላትን መብዛሕትኡ መርዕቶታት ብዘይ መቕጻዕቲ ይንቀሳቐሱ ከም ዘለዉ እዩ ዝሕብር። ዋላ እኳ SAF መብዛሕትኡ ግዜ ኣብ ዳርፉር ዕላማ ናይ RSF ወይ ድማ ዝሰዓር ወገን እንተኾነ፣ ኣብቲ ኣቐዲሙ ዝተፈጸመ ሲቪላዊ ቦምብታት ከምኡውን ግፍዕታትን ተሓባብርነት ከም ዘለዎ እዩ ዝፍለጥ። ቀንዲ ተሓታቲ ናይዚ ኩሉ መስዋእትታት ግን ዓረብ ኢማራት እዮም። ሕቡራት ዓረብ ኢማራት ንRSF ኣብ ጸዋር ብምቕራብ ዲፕሎማስያዊ ሽፋን ብምሃብን ንረብሓታት RSF ምድጋፍ ይኽሰስ። ዓረብ ኢማራት ባዕላ እውን ኤልፋሽር ገበናት ኲናት ዘካየደቶ ተሓባርነት ከም ዘለዋ ብግልጺ ተስምዕ። ከምኡ እውን ተወሳኺ ካልኦት ሃገራት ወሽመጥ ዓረብ ዞባዊ ሓይልታትን ንጉዳይ ምዕባለን ነዳድን ደጊፈን ጽልዋ ናይዚ ኣስካሕካሕ ኲናት ከም ዝኾና እውን ንግለጽ እዩ። ዓሰርተታት ኣሽሓት ተመዛቢሎም፣ ሚልዮናት ቆልዑት ብጥሜት ሞይቶም፣ ሆስፒታላትን ትሕተ ቅርጽን ዓንዮም። ኣብ ሙሉእ ሱዳን ካብቲ ሓደጋ ዘይደሓኑ ሰባት ሬሳታት ተኣኪቡ፣ ህጻናት ዘኽታማት ኮይኖም። እዚ ኲናት ጥራሕ ኣይኮነን። እዚ ጅምላዊ ቅትለት፣ ምጽራይ ዓሌትን ገበናት ኣንጻር ሰብኣውነትን።